ሰላም ሰላም፣ ኩልኹም ኤርትራውያን ኣብ መላእ ዓለም ተቐመጡ፣ ብፍላይ ከዓ ንኩልኹም ኣመንቲ ክርስትና እንቋዕ ንበዓለ ትንሣኤ መድሓኒና ጎይታና የሱስ ክርስቶስ ኣብፅሓና። መጀመርያ ክምናየ ደሊ ከምኡ ከዓ ንኩሉ ንመላእ ህዝቢ ኤርትራ ከምኡ ከዓ ብዛ ግዜ እዚኣ ንጠፍእ ዘለና ህዝቢ ብሓባር ማለት እዩ ህዝቢ ትግራይን ህዝቢ ኤርትራን ከምኡ እውን እግዚኣብሄር ትንሣኤ ክእዚ ዘለና ምስናቱ ትንሣኤ ነዚ ክልቲኡ ህዝብታት ትንሣኤ ምሕረቱ ክምሕረና ትንሣኤ ክእዚ ዘለና ናብ ሓቂ ትምኒተይን ጸሎተይን እዩ። ሎም መዓንቲ እንታይ ክብል የደለየ ዘለኹ ከመይ ኮን ይህሉ እቲ ህዝብናሲ ኣብዛ ግዜ እዚኣስ ከመይ ይህሉ ኾን እቲ ህዝቢ ትግራይ ከምዚ ንሪኦ ዘለና ኣብ ወጊኡ ዘሎ ክርተት ኣሎ። እቲ ህዝቢ ኤርትራ ከዓ በይ ኣሎ ህዝቢ ኤርትራ ከዓ ኣብ ሕማቕ ኩነታት ብኮቪድ ኣምሲሉ ተዓፅዩ ኣብ ገዝኡ ፀኒሑ ማለት እዩ ንክንደይ ግዜ ዋላ ከምቲ ድላዮም ከማን ወርሽፕ ክገብሩ ኣምላኹም ክመስግኑ ክነብሩ ዝተኸልከሉ ህዝቢ እዮም። በዚያ መዓልቲ እዚኣስ ብጣዕሚ ሕማቕ ሰማዕካ ንእሽተይ ገለ ነገር ክብሪ ኢለ መፅእ ማለት እዩ። ኣብዛ ግዜ እዚኣሲ ኣበይ ኣለና ህዝቢ ኤርትራ ኣበይ ኣለና? ብፍላይ እዛ ምክንያት እዚኣ ክዛረባ ደለኹ ንኩልና ኤርትራውያን ደገፍቲ ተቃወምቲ ማለት እዩ። ኣብዛ ግዜ እዚኣስ ደጋፊ ተቃዋሚ ክማን ክንበሃል ኣይግባኣናን። ምክንያቱ ኣብ መጨረሻ ግዜ ኣብ ሓደገኛ ግዜ ከም ትበፃሕና ኢና ንሪኢ ዘለና ማለት እዩ። ከምዚ ንሕና መጣልዒ ኮይና ብሕልፊ ኤርትራ ሲ ከምዚ መጣልዒ ናይ ኢትዮጵያውያን ወይ ከዓ መንእሰይ ኤርትራ ቆልዓ ኤርትራ ከምዚ መፃወቲ በቃ ንሕና ሲ ነቲ ዝደልይዎ ሕልምታት መተግበሪ ኮይና ማለት እዩ። ደቅና ሕፃውንቲ ቆልዑ ትሕቲ ዕድመ ኣብ ትግራይ ኣትዮም ኣብ ዘየድልየና ወጋኣቲና በቃ ፀኒቱ እዚ ጉዳይ እዚ ንክልቴና ህዝብታት ማለት እዩ። እቲ ህዝቢ ትግራይ ኣብቲ ዘለዎ ኣብ መሬቱ ቃለስ ኣሎ ጠፍ ኣሎ። ነቲ መንእሰይ ኤርትራ ከዓ ን30 ዓመት ስራሕ ሰሪሑ ማለት እዩ። 30 ዓመት ከምዚ መፅናዕቲ እንታይ እዩ ዝብል ነይሩ? እንታይ ንሃንፅ ነርና? ርእሲ ንሃንፅ ነርና ብል ነሩ ማለት እዩ። ኣእምሮ ናይ ሰብ ክቕይር ፅልእን በቃ ናይ ብሓቂ ክፉእ ነገር ኣብ ደቂ ሰባት ካብ ስድራ ቤት ኣሊኻ ፍቕሪ ምዕባለ ትምህርቲ ሃገር ክንዘንሃንፅ ፅልእን በደልን በቃ ሕማቅ ነገራት ኣብ ርእሲ መንእሰያትናን ቆልዑትናን ክሃንፅ ፀኒሑ ማለት እዩ። ሕጂ ከዓ ሕልምታቱ ትረሳሕ ሕልምታቱ ተግባራቱ ኣብ ትግራይ ከይዱ ክሕልፎ ፀኒሑ። ሕጂ ከዓ ካብ ትግራይ ሓሊፉ ከዓ ቀፂሉ ናብ በዓል ባህርዳር ናብ በዓል ካልእ ወለጋ ገለ ቦታታት ከይዶም ከዓ ኣሕዋትና ደቅና ኣብኡ ይረኣየሉ ማለት እዩ። ብጣዕሚ ደሕዝን። እቲ ኩሉ ዝግበር ዘሎስ እንደገና ኢትዮጵያውያን እንታይ ንሰማዕ ኣለና? እቲ ኩሉ ክግበር ተዓዲሞም ኣትዮም ክድሉ ክሕግዝዎም ነቲ ክፋእ ነገር ክስራሕ ተዓዲሞም ኢሳያስ ተዓዲሙ ማለት እዩ። ውትዝ ናቱ ሕልምታት እዩ ተተግብር ዘሎ። እቶም ደቅና ከዓ ተደፊኦም ውችዝ በቶም ሰነፋት ናይ ብሓቂ ዘሕዝኑ ናይ ብሓቂ ነዚኦም ሸፋት ኢልካ ትፅውዖ ማለት ነቶም ሓለፍቲ እቶም ሓለፍቲ ወታደራት ጀነራላት ንደቆም ደቂ ደቆም ኮብኪቦም ኣብ ሓዊ ዘእተዉ ናይ ብሓቂ ተሓተቲ ናይ ዝገበን እዚ ተሓተቲ ናይ ዝፅንተት እዚ ህዝቢ ኤርትራ መንእሰይ ኤርትራ ይፀንት፣ በቲ ከዓ ህዝቢ ትግራይ ይፀንት። ንክልቲኡ እዚ ህዝብታት እዚ ኣፅኒትካ ሕልምታት ዓባይ ኢትዮጵያ ንምትግባር ይጉየሎ ማለት እዩ። ህዝቢ ትግራይ ሓቢሩ ይቃለስ ኣሎ፣ ንምንባሩ ይቃለስ ኣሎ። ንሕና ግን ኤርትራውያን እንታይ ንገብር ኣለና? ስቕታ ስቕታ በዚሑ ናይ ብሓቂ እቲ ዘሕዝን ወላ ናይ ብሓቂ ደሰክፈካሲ እቲ ስቕታ እውን ንባዕሉ ገበን እዩ። እቲ ስቕ ምባል ህዝብካ እንዳጠፍአ ወይ ከዓ ከማኻ ሰብ እንዳተበደለ እንዳተጨፍጨፈ ስቕ ኢልካ ምርኣይ ወይ ከዓ እንቋዓስ ዘይምባል ወይ ከዓ ስቂጥካ ምርኣይ ሓንቲ ነገር ዘይምባል ከማ ንስኻም ገበነኛ ኢኻ ወይ ከዓ ነቲ ዝግበር ዘሎ ፅንተት ነቲ በደል ትድግፍ ኢኻ ዩ ኣር ፎርድ ማለት እዩ። ብጣዕሚ ደሕዝን ግን ሎሚ ንዕኦም ፅዋሕ ንዓና ማለት እዩ። ኣኽበርቲ ሕጊ ተባሂሉ ናብ ትግራይ መፅኦም ባዕሎም ብገዛእ ኣሕዋቶም ብገዛእ ደቂ ዓዶም ከጥፍእዎም ፀኒሖም እንደገና ጎረቤት ፀዊዕካ ኣጣፍኡና ሓግዙና ኣደማስሱና ዝብል ኣምፅኦም ንሕና ከዓ ደቅናን ዘርእናን ንሕና ከዓ ልክዕ ከምዚ ተጋሩ ዝጠፍእዎ ዘሎ ኣብ መሬቶም ንዓዶም ንክብሮም ንሕና ከዓ ኣብዘይ ዓድና ክብርና ተቐንጢጡ ንጠፍእ ንድምሰስ ኣለና ማለት እዩ። ሃገር ብዘይካ መንእሰያት ብዘይካ ደቃ ከምቲ ባዶ ምዃና ማለት እዩ። ሕልምታት ዓባይ ኢትዮጵያ ናይ ኢሳያስ ሕጂ ሰብ እንታይ ይበል ኣሎ? ዓሰብ ከምዚ ሕጂ ለንቀነ እንታይ ግበር ቀኒ እዩ? ካምፔን ናይ ምርጫ ናይ ኢትዮጵያ ክካየድ ይሻባሽብ ኣለው። ኣብቲ ካምፔን እቲ ድቤት ዝገብርዎ ዝነበሩ እቲ ዝካትዕሉ ዝነበሩ ክትዕ እንታይ ነይሩ? ንሰብ ከመይ ገይሮም ከም ዘእምኑ እዚ ክንገብረላይ ናይ ኢትዮጵያ እዚ ክንገብረላይ ብዛዕባ እንታይ ምኳኑ መፃኢ ናይ ኢትዮጵያ ክዛረቡ ከለዉ ብምንታይ ነይሩ እቲ ክትዕ ወይ ከዓ እቲ መብፃዕታት? ብዛዕባ ዓሰብ ኣምሊስካ ባሕርታት ኣምሊስካ ንኢትዮጵያ ከምዝግባእ ዓሰብ ናትና እዩ ባሕርታት ናትና እዩ እንዳበሉ ከመይ ገይሮም ንህዝቦም ከም ዝኸስብዎም ከመይ ገይሮም ምርጫታቶም ከም ዝምረፁ መራሕቲ ናይ ኢትዮጵያ ክኾኑ ይጓየልና ኣሎ ማለት እዩ። ኤርትራዊ ብሕልፊ ብሕልፊ እቶም ትድግፉ ማለት እዩ። እቶም ትድግፉ ትማሊ ባንዴራ ሒዝኩም ኢትዮጵያ ሃገረ እናበልኩም ክትስዕስዑ ቀኒኹም ማለት እዩ። ድሓር ኣብ ምስኦም ኮንኩም ካ እንታይ ትብሉ? ዓወት ንሓፋሽ ትብሉ ማለት እዩ።
ክብሪ ናይ ስዋዓታት ናይ ስዋዓት ገለ ከዓ ትዛረቡ ነርኩም ክብሪ ንሰማዕታትና ንስዋዓትና ከዓ ትብሉ ማለት እዩ። እቶም ስዋዓት ዝተሰውኡ ምስቶም ምስኦም ኮንኩም ትዘልውሆ ትብሉ ዘለኹም ንዓኣቶም ካብ መሬትና ጓሕጉሖም ከውፁ እዮም ተሰዊኦም። ንስኻትኩም ግን ምስ ሓረድትና ምስ ቀተልትና ስዕስዑ ኣለኹ ማለት እዩ። እስኹም ሲ ምስ ትግራይ ከም ዝገብሩ ንሕና ንትግራይ ኮና ነድግፍ ደለና ንሕና መንእሰይ ኤርትራ ሰራዊት ኤርትራ ካብ ትግራይ ይውፃእ ኣብዘይ ጉዳዩ ኣትዩ ዘሎ ሃገሩ ከድሕን ቀንዲ ፀላኡ ከጥፍእ ዝግብኦ ዕዮ ገዛና ክንገብር ዝግባኣና ነቲ መፅነቲና ስርዓት ንዕኡ ክንኣልዩ ዝግባኣና። ሕጂ እውን ግዜ ይኸይድ ኣሎ ግዜ ይጠፋ ኣሎ። ተጋሩ ስርሖም ሰርሑ ኣለው ንሃገሮም ንመሰሎም ንምንባሮም ጠጠው ኢሎም ኣለው። ኤርትራ ከዓ ንምንባርካ ነብስኻ ዘድሓንካ ኣብ ደገ ዝወፅእካ ትነብር ኣለካ ስቕታ ይሰበር ኩልካ ወፂኻ ዘለካ ኣውራጃ ሃይማኖት ገለገለገለ ድስዝ ናይ ብሓቂ እዚ ፀወታ ቆልዑት እዩ ናይ ብሓቂ ከምኡ እናበልና ሃገር ነጥፋ ኣለና ብባንዴራ ብገለ ብገለ እናተባሃለ ህዝቢ ንመን ኣጥፊና ሕፃውንቲ ደቅና ኣጥፊና ማለት እዩ። እዚ ክልተ ዓመት ይኣክል ካብ ዝበሃል እዚ ናይ ከምዚ እዩ እዚ ናይ ኣውራጃ እዩ እዚ ናይ ገሌ ክንብል ሓድሽ ክፍጠር ኣብ ልዕሊ ሓደ ምንቅስቃስ ሓድሽ ኣብ ልዕሊ ሓደ ኣብ ልዕሊ ሓደ ክንብል ዘየላ ሃገር ኣብ ኢድና ዘየላ ሃገር ናይ ስልጣን ናይ ገለ ናይ ገለ ክዝረብ እነሀለ ሕፃውንቲ ቆልዑት ኣጥፊና ማለት እዩ። ሕጂ እውን ተሪፎም ዘለዎ ክንዕቅብ ሕጂ ካ እንታይ ዝበሃል ዘሎ እዚ ኩሉ ክገብርዎ ፀንሑ ጥፍኣት ኣብ መጨረሽኡ መደምደምቲ በፅሓ ኣሎ ምስ ከበደቶም ማለት እዩ። እንደገና በቃ ብሓለውቲ ኣብ ዶባት ገለ ነገር ካብ ናይ ዓለም መፅኡ ነቲ ከመይ ገይሮም ከም ድምለሱ ገብር ኣሎ ክተጥፍእ ሕፃውንትና ሕፃውንቲ ቆልዑትና ክተለብልብ ብሓዊ ክተለብልብ ፀኒሕካ ሕጂ ከማን ንክነብር ተዘለዎ ትሪፉ ከዓ ንክነብር ናብ ካልእ ናብ ጎራብቲ ከይድ ናብ ሶማሊ ሰደም ኣሎ ኣብ ኩሉ ሰደም ኣሎ ደቀና ናይ ብሓቂ ኣዲኦም ኣይትርአ ሕጂ ከዓ ንሕና ከዓ ጉዳይና ንግበር ስራሕና ንስራሕ። ሕጂ ዝመፅእ ዘሎ ጉንበት 24 ኩልና ኤርትራውያን እንታይ ክብለና ፀኒሑት ማለት ዲና ሙፍቲ ኤርትራውያን ስ ናይ ናፅነት በዓል ናይ ናፅነት መዓልቲ ናፅነት ኣብ ዕልዋን እዮም ከም ናሓዝን ገይሩ እዩ ተዛሪቡ ማለት እዩ። ኣይናሓዘንን ኢና ደም ዝፈሰሰ ሃገር እያ ብደም እያ ሃገር መፅያ ብነፃ ይሃብኩምና ንኳ ንዓኣቶም ነዞም ትርፍራፍ ናይ ኣምሃራ ነዞም ሕጂ ሃ ኢሎም ኣፎም ከፊቶም ዓሰብ ደባ ፅዕለ ዝብሉ ዘለዉ ንዓኣቶም ከጥፍእ ምስ ሕወሓት ምስ ተጋሩ ኮይኑ እዩ ሃገር ኣድሒኑ ማለት እዩ ትማል እዩ። ሕጂ ከዓ ንሶም ንመሰሎም ንድሕነቶም ንሃገሮም ክብሉ ጠጠው ኢሎም ኣለው ንመንነቶም ክብሉ ጠጠው ኢሎም ኣለው። ንሕና ከዓ ሃገርና ናብ ኢድ ህዝባ ክነምልስ ነዚ መፅነተ ህዝቢ ነዚ ኣንፃር ነዚ ናይ ብሓቂ ሓሳድ በቃ ፀላኢ ህዝቢ ኤርትራ ስርዓት እዚ ሽሙ ክፅዋዕ ይደለኒ ንዕኡ ክንኣሊ ብሓደ ኮይና ነዚ ዝመፅእ ዘሎ ጉንበት ዕለት 21 22 23 ማለት እዩ ሜይ 21 22 23 24 ሶኒ ስለዝኮነ ብሰላማዊ ሰልፊ ጀሚርና ሎሚ እንዳህግደፍ ገለ ኣይንኸይደን ኢና ሎሚ ንዓለም ኢና ነስምዕ ንዓለምን ንኣሜሪካ ማለት እዩ ንስቴት ዲፓርትመንት ናብ ዩንችሲኣር እንታይ ይኸውን ከም ዘሎ ትሽግር እቲ ዝግበር ዘሎ ጀነሳይድ ትፅንተት ዝኸውን ዘሎ እቲ ንሕና ከማን ኢድና ኣእቲና ዘሎ ንሱ ሰራዊትና እቲ መንእሰይ ቆልዓ ክወፅእ እቲ ውግእ ደው ክብል መግቢ ነቶም ብመግቢ ውግእ ገይሮም ብመግቢእቲ ምውግእ ሲ እቲ መግብስ ናይ ውግእ መሳርሒ ተቆፂሩ ዘሎ እቲ ጀነሳይድ እቲ ምድፋር ምዕማፅ ደቂ ኣንስትዮ ከም ናይ ውግእ መሳርሒ ተሰሪሑ ዘሎ ዝስራሐሉ ዘሎ እዚታት ደው ክብል ኣባና ክወርድ ዘይንደልዮ ኣብቲ ህዝቢ ትግራይ ኣብቲ ውፁዕ ከማና ህዝቢ ዝወርድ ዘሎ እዚ ደው ክብል ኩሉ ነገር ክንሰርሐሉ ሎሚ ንዕኦም ፅባሕ ንዓና እዩ ኣክበርቲ ሕጊ ሎሚ ክክሕዱ ክከሓሓዱ ከማን ጀሚሮ ማለት እዩ ምስኪናይ መንእሰይ ኤርትራ ኣብዘይ ኢዱ ኣብዘይ ገዝኡ ኣብዘይ መሬቱ ከይዱ ወዲቑ ፎር ናቲንግ ብጣዕሚ ድሕዝን ማለት እዩ። ወለዲ ኤርትራ ደቅኹም ኣበይ ከም ዘለዉ ዘይትፈልጡ ውላድኩም ኣበይ ከም ዝወደቁ ዘይትፈልጡ ክወድቁ ከለዉ ደቅና ክወድቁ ከለዉ ኣሕዋትና ተወጊኦም ከይበሃል ብተመልከተለ እንደገና ብሓዊ ክድፋእ ብሓዊ ክቅተል ክንደይ ትእዛዝ ተኣዚዙ ማለት እዩ። ድሕሪ ዝውግእ ጠጠው ምባል ክንደይ ናይ ኤርትራውያን ገዛ ግደ ሓዘንን ግደ በቃ ምቁራርን ምዝኽታምን ክኸውን ኢሉ ዝፅበየና ዘሎ ማለት እዩ። ሕጂ ከማ እንተ ዝተገብረተ ገይሩ እዩ ተሪፉና ዘሎ ተሪፎምና ዘሎ መንእሰያትናን ህዝብናን ክንዕቅብ ሕጂ ከማ ንላዓል ንተስእ ኩልካ ኤርትራዊ ይኣክል ዝበልና ምፍልላይና ኣብ ነንሕድካ መውቕቃስ ኣብ ነንሕድካ ስኻዶ ኣውራጃዶ ሃይማኖት ድምባል ተሪፉ ድተረፈና የለን ድተረፈና የለን ስርዓት እዚ ትኩሉ ረሳሕ ስርሑ ብኣና ብኤርትራውያን ስራሕ ኣሎ። ሕጂ እውን ናብ ሓደ መፂና ኣብዘን ሰለስተ መዓልቲ እዚአን ኣብ ዲሲ መፂና ሓቢርና ኤርትራውያን ኩልና ኤርትራውያን ትቃወም ትድግፍ ኣይመስለኒ እቶም ትቃወምሲ ገና ኣይወፀልኩምን ተመሊስኩም ምስ ሓረድትና ትስዕስዑ ኣለኹም ምስኣቶም ትጓይ ኣለኹም ገና ሰላማዊ ሰልፊ ናይ ሰላም ኢልኩም ከዓ ክትወፁ ተሓስቡ ኣብዘይ ሰላም ሰላም ኢትዮጵያ ተበፃቢጣስ እንታይ ብሉ ኣለዉ። ሕጂ ኢሳያስ ፀላዮም ምዃኑ ኣቶም ዘይትፈልጡ ናይ ብሓቂ ትማሊ ኢትዮጵያ ሃገር እየ ዝበልኩም ድሮ ክሒዶምኹም ትማሊ ባንዴራ ሒዝኩም ወፂኹም እንታይ ብልኹም ኣለው። ሕጂ ከዓ ክሒዶምኹምሲ ኢሳያስ ይፀላኢና ኤርትራውያን እንደፅንቱ ዘለዉ ኩሉ ናባኹም ተገልቢጡ ማለት እዩ።
حج خا لبت لكم تسوق تواقع عداقة زقبر زلو بمريتنا بهابتي إرترا ببحر إرترا إيو تواقع عداقة تمرج أزكاير زلو أب إرترا تسوق قرحونا بحقكم تحزنوا دك أنا نحواتنا أطفيكم حج خا دترفنا يلا دخلكم تبارا برو تسقع تسقع كمان كوت بوي تسقع كمان ناي ورازو تيجن ويقفكم حزننا ويقع تسيقكم ناي مج أرشا مسكول لهزبكم كنكم هاجركم من هزبكم على حين نصبح نجوه زحاتكم هزب الله كل جزيه هزبي أيقفني هزبت أني تو أكسنتني سرعت جن حلفت يوم حلف يوم كمتم كلهم دكتور راشد أفو أخذ أفي سو عايزي قريبيو تقوان تسلمي تزلو جزيه تو أتوصل لزخون أي كحلف الله إذا هاجر كحلف الله يزم هزبتها يزم كل توت ساعات بساعات كحلف الله تزحزن جن كبيد سلقي كبيد واقع كبيد حما أنا قرأت سلقي راح أنت قدي فرنا خيال الله እግዚአብሔር ፈልጥግን በአበይቲ አዲ በቤተክርስቲያናት በሽማግለ ኮፊሉ ክዝት ያሉ ዘህዝቢ ተስፋ ገብር ምክንያቱ ታዝበላ ማለት ህዝብ ኤርትራን ህዝብ ትግራይን አብዘይ ወጽዎ ጽልኢ እቲኻ ዕድሚኦም ሙሉእ ክጻልኡ ክቀጣቀጡ ክነብርሞ እሳቶም ከዓ ትዝደልይዎ ከተግብሩ ይስራሕ ፀኒሖሞ እቲ ተግባሮም እቲ ዕላማኦም ከይትግበር ንሕና ህዝቢ ኤርትራውያን ህዝቢ ኤርትራን ንጉራሕ ህዝቢ ትግራይ ከዓ ደበስ እዮብ ይደብስኩም እግዚአብሔር ብጣዕሚ ዘሕዝን እዩ ክወግሕ እዩ تسألمات جن إرتران بتعمي زفر حكا دحرز وجزي نابينا نخيد لنا أنت إيه نسمع أنت إيه نهنري تقول له قتلة تقول له أنت من سي إرتها كيدو عب كلتيو عب عب تجبنن عب تقتلة يقتلون يقتلون زلوا بتعمي بزي رصح سو عايزي رصح صرح بإيد حواتنا عب بوتها طب حجم هذا إخلاص خاصي أتوم حلفتس كم زي سلست ولا دم على تي عب بيتي عب يوم ده حلفة دك أم دك أنا كم سلست ولا ده حيزم كيدوم يطفون على الله مالت زر انا يطفون على الله بتعميت انتت نخلت يو حزب خط نتو دتل علو يدسرح زلو جيم اوفر زبلا انت جراي ترا يكون ان انا ارتواني مسرح لنا زلو اتوم زي تبارابركم اتوم دقفتي واملخت سرعات تسو اغزابيركم املخو كندن سرعات اغزابيركم املخو صباح نغو خن حتى تولينا صباح نغو اب عالم زنبرنا انتي كم زغبرنا سب كطف خلو نسب زي حازنا ابانا خفصم زي ندلي خفصم صيلنا زرانا صباح نغو اغزابيرم يحتت سلازخونه نعو كلهم ناب مجديم عن تملسو هزبران هاجرنا ندحن عوت نوت صور هزبتات إيرتران تجرين أبزحت أرجزيجن بزيابهرت قالت ناس سمعوا مهلا لا سمعوا إزي أبيت ما أثرت زلوا كاب كوفيد جميرو أبيت ما أثرت زلوا ملو هزب إيرتران حارة خوات سكا ناي كلنا حبوا ناي كلنا تسقطها تسير كلنا وسينا ألنا الكخن بلو أجو خخن بلو مو حنسا أن حوارن هومورك كنا نسرح نحزب تقرا كن حجزهم تحركيناتهم كلهم حزب تقرا كن حجز قال قالتهم كن حجزهم تخينا هومورك كنا نكبر صرحنا نسرح ناتيك اند صلا حزب ارترا بعلنا كن اليو لومون غيزيلو او وش تصرح له او كاب صرح له ندقفهم اجهم اجخان بحال حنسان حوارن صلاتنا نقله عوت نوصح حزب ارترا ثانك يو